ሬድዮ ኤረና ናጻ ድምፂ ኤርትራውያን ሕዙ ሰላምታና ተቀበሉ ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና ብዜና ዝፍልም ናይ ሎም ረቡዕ 6 መጋቢት 2019 ፈነወ ሬድዮ ኤረና መደብ ተጠዕሙ ከምኡን ብሰናይ ዘርኢ ተወደስ ዳሎ መደብ ዓለም ከመያሎ ሒዘልኩም ቀሪቡሎ ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ እንዳዓደምኩ ኣብ ናይ ሎሚ ኣርስታት ዜና ምስ ንሰግር ኣብ ዝተፈላለያ ሃገራት ዝርከቡ ኤርትራውያን ኣብ ሁሉ ኩነታት ሃገሮም ይዝትዩ ኣባላት ኮንግረስ ኣሜሪካ ናብ ኤርትራ ዑደት ኣካይዶም ርክብ መራሕቲ ኢትዮጵያን ሱዳንን ብሰንኪ ፕሬዚደንት ኢሳያስ ከም ዝተናውሐ ተገሊጹ ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ዝተፈላለየ ከባቢታት ዓለም ዝርከቡ ኤርትራውያን ንህሉ ኩነታት ሃገር ብዝምልከት ተኸታተልቲ ኣኼባታት የካይዱ ከም ዘለው ከካቦቱ ዝበፅሓና ሓበሬታ ኣመልኪቱ በዚ መሰረት ኣብ ከተማ ስቶክሆልም ብርክት ዝበሉ ኤርትራውያን ኣብ ዝተረኽብሉ ኣኼባ ኣብ ሃገሮም ሓድሽ ፖለቲካዊ ምሕደራ ክመፅን ፕሬዚደንት ኢሳያስ አፈወርቂ ስልጣኑ ክረክብን ከምኡውን ኣብ ስደት ዝርከቡ ኤርትራውያን ንኩሉ ዘርብሕን ዝሓቁፍን ማሕበረሰብ ክምስርቱ ፀዊዖም ኣብቲ ብሰንበት 3 መጋቢት ዝተኻየደ ኣኼባ ብትንሳኤ ኤርትራ ዝበሃል ሓድሽ ጽላል ኤርትራውያን ኣብ ሸወደን ንምስራት ዝቃለስ ምትእኽኻብ ኮይኑ ካብ ዝተፈላለያ ከተማታት ሸወደን ዝተኣኻኸቡ ኤርትራውያን ተረኺቦም ተመሳሳሊ ኣኼባ ኣብ ፈረንሳ ዝርከቡ ኤርትራውያን እውን ዝሓለፈ ወርሒ ኣብ ከተማ ናንት ተረኺቦም ብደረጃ ኣህጉር ዝውክልዎም ሰባት ንምምራፅን ኣብ ሁሉ ኩነታት ሃገር ብፍላይ ከዓ ንዝሓድሽ ምዕባለታት ፖለቲካ ኣብ ሞንጎ መራሕቲ ኢትዮጵያን ኤርትራን ብዝምልከት ከም ዝዘተዩ ይፍለጥ መንግስቲ ኤርትራ ነቲ ምስ መንግስቲ ኢትዮጵያ ዝኸተሞ ስምምዓት ተኸቲሉ ኣብ ውሽጢ ሃገር ዝኾነ ዓይነት ፖለቲካዊ ጽገናታት ክገብር ብዘይምኽኣሉ ናይ ሕልና እስራት ብዘይምፍትሑ ንነዊሕ ዓመታት ተደናገጽቱን ደገፍቱን ዝነበሩውን ኣቆጢዕዎም ከም ዘሎ ይፍለጥ ብፍላይ ከዓ ብምስጢር ምስ መንግስቲ ኢትዮጵያ ዝገብሮ ዘሎ ስምምዓትን ዝምድናታትን ንህዝቡ ብዘይምሕባሩን ኣውራ ድማ ንልኡላውነት ሃገር ኣብ ሓደጋ ዘውድቕ ተኽእሎ ዘለዎም ከም ምምልካት ዶብ ክትግበሩ ብዘይምግዳሱ ከም መንግስትና ንሪኤሉ እዋን ኣብቂዕዩ ዝብሉ ወገናት ቁፅሮም እናበርከተ ይመጽእ ከም ዘሎ ዝፍለጥ እዩ ኣባላት ኮንግረስ ኣሜሪካ ኣብ ኤርትራ ሓፂር ዑደት ኣካይዶም እቶም ኣባላት ሓጋጋ ኣካል መንግስቲ ኣሜሪካ ናይ ኤርትራ ዑደቶም ድሕሪ ምዝዛሞም ካብ ኣዲስ ኣበባ ኣብ ዝሃብዎ ቃል ኤርትራ ምስጢራዊት ሃገርያ ኮይና ጸኒሓ ኣብዚ ዝሓለፈ ኣዋርሕ ሓድሽ ምዕባለታት ተርኢ እኳ እንተላ ብፍላይ ኣብ ምኽባር ሰብኣዊ መሰላት ቁልጡፍ ምምሕያሽ ከተርኢ እንተስፈይሎም ንሳቶም ብተወሳኺ ሰራሕተኛታት ኤምባሲ ኣሜሪካ ዝነበሩ ዝርከብዎም ኣብ ትሕቲ ቀይዲ ዝርከቡ ሓያሎ ዜጋታት ኣብ ዝሓፀረ ግዜ ክፍትሑ ተስፍኦም ገሊፆም እቶም ኣባላት ሓጋጋ ኣካል መንግስቲ ኣሜሪካ ኣብ ናይ ኤርትራ ዑደቶም ምስ ሚኒስተር ጉዳያት ወፃኢ ኣማኻሪ ፕሬዚደንትን ምስ ሓላፊ ቁጠባ ህግደፍን ዝኣመሰሉ ሰበስልጣን መንግስቲ ኤርትራ ከም ዝተረኸቡ ሚኒስተር ዜና ኣቶ የማነ ገብረ መስቀል ኣብ ማሕበራዊ ሚድያ ኣብ ዘርግሖ ሓበሬታ ኣፍሊጡ እዩ ኣብዚ ዝሓለፈ 14 ዓመታት ንመጀመርያ እዋኑ ዝተኻየደ ዝዑደት ዝምድና ኤርትራን ኣሜሪካን ንምጽጋን ሓገዝ ዘለዎ እኳ እንተኾነ መንግስቲ ኤርትራ ኣብ ምኽባር ሰብኣዊ መሰላት ቁልጡፍ ለውጢ እንተዘየምፂኡ ፍረ ከም ዘይህልዎ ዲፕሎማስያውያን ምንጭታት የመልክቱ ርክብ ቀዳማይ ሚኒስተር ኣብን ፕሬዚደንት አልበሽርን ንዘይተወሰነ ግዜ ከም ዝተናውሐ ካብ ከተማ ካርቱም ዝተፈነወ ዜና ኣመልኪቱ እቲ ርክብ ክልቲኦም መራሕቲ ንሶኒንኮ ሰዓት 9 ተመዲቡ ነይሩ እንተኾነ ንቀዳማይ ሚኒስተር ኣብን ፕሬዚደንት ኢሳያስን ሒዛ ዝተጓዕዘት ነፋሪት ኣብ ከተማ ካርቱም ክትዓልብ ፍቓድ ፕሬዚደንት ኢሳያስ ብዘይምዃኑ እቲ ርክብ ተሰሪዙ ዝኽብሉ ዲፕሎማስያውያን ምንጭታት ሓቢሮም መንግስቲ ሱዳን ርክብ ኣብይ ኣሕመድን ዑመር አልበሽርን ከም ዝካየድን ጋዜጣዊ ዋዕላ ክገብሩ ምዃኖም ኣፍሊጡ ክነሱ ድሒሩ ግና እቲ ርክብ ከም ዝተናውሐ እምበር ዝኾነ ምኽንያት ኣይሃበሉን መራሕቲ ኤርትራን ኢትዮጵያን ናብ ደቡብ ሱዳን ዑደት ኣብ ዘካየድሉ እዋን ኣብ ኤርፖርት ካርቱም ከዕርፉን ፕሬዚደንት አልበሽር ተቐቢሉ ሓፂር ርክብ ከካይዱን ተወሲኑ ምንባሩ ሰንበት 3 መጋቢት ምሸት ብቤት ጽሕፈት ፕሬዚደንት ሱዳን ኣብ ዝወፀ መግለጺ ተሓቢሩ እዩ እንተኾነ ፕሬዚደንት ኢሳያስ ብሰንክቲ ምስ ፕሬዚደንት አልበሽር ሓርፊፉ ዘሎ ዝምድናኡ ኣብ ከተማ ካርቱም ክዕርፍ ፍቓደኛ ብዘይምዃኑ ብቐጥታ ናብ ከተማ ጅባ ከም ዝተጓዕዝዩ ተገሊጹ ከም ዝፍለጥ ሱዳንን ኢትዮጵያን ብሓባር ንፕሬዚደንት ኤርትራ ክዓልው ወጢኖም ብዝብል ክሲ መንግስቲ ኤርትራ ዲፕሎማስያዊ ዝምድንኡ በቲኸዮ ጸኒሑ
ሱዳን ምስ ኤርትራ ኣብ ዘዳውባ ከባቢታት ዓስኪሩ ዝነበረ ሰራዊታ ስሒባን ዶባ ከፊታን ክነሳ ናይ ኤርትራ ኤምባሲ ኣግና ዛጊት ኣይከፈተትን ስልታዊ ዝምድና ሱዳንን ኤርትራን በብእዋኑ ክበራበርን ክቐህምን ብተደጋጋሚ ንሓያሎ እዋናት ተራእዩ ዝኸበርኩም ሰማዕትና ዜና ኣብ ሰፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ዳግማይ ሰላምታና ተቐበሉ ዝኸበርኩም ሰማዕትና ቀፂሉ ዝቐርብ መደብ ብሰናይ ዘርአ ተወልደ ዝዳሎ መደብ ዓለም ከመይ ኣሎ ይክኸውን ሰናይ ምክትታል هذه إذاعة إرنا ውፅዓት ህዝብታት ካብ ወፃኦም ዘናግፎም ሓይሊ ኾነ ጥበብ ይደልዮም ዕድለኛታት እንተኾይኖም ከዓ ነቲ ሓይሊ ወይ ነቲ ጥበብቲ ይረኽብዎ ኣብ ቃልሲ ንሓርነት ኣሜሪካ ኣሰር ካብ ዝገደፉ ሰባት ሓደ ቶማስ ፔን እዩ ንሱ መንፈስ ውፅእ ህዝቢ ከለዓዕል መታን ሓንቲ ብኮመን ሰንስ ዘርእስታ ስርሑ ናብ ተፈጥራዊ ኣብኡ ከለኻ ዝፍለጥ ሓሳባ ነፂሩ ብምጽሓፍ ንህዝቢ ኣሜሪካ ንናብ ሓርነት ዝወስድ ሰውራ ኣቕኒዑ ከም ዝቃለስ ብምግባር ኣብ ሓደ ምዕራፍ ከም ዝበጽሕ ዝገበረ ዓብ ጸሓፋዩ እዚ ጸሓፋይ እዚ ቀሊል ንጹርን ቀጥታውን ሜላ ኣጸሓሕፋ ተጠቂሙ መልእኽቱ ሃሪሙ ጽሕፍቲ ቶማስ ፔን ማለት ኮመን ሰንስ ቀደምን ሕጅን ሓያልን ፍትውትን ክትከውን ዝኽኣለት ኣብ ቀለልቲ ቃላት ግን ከዓ ኣብ ከበድትን ትርጉም ዘለዎም ሓሳባትን ዝተሰረተት ብምዃኑ እዩ ኣሜሪካ ንስለ ሓርነታ ሰውራ ከተካይድ ብኡቢላ ከዓ ካብ ምልኪ ንጉሳዊ ኣገዛዝኣ ዓዲ እንግሊዝ ነፃ ወፂኣ ብውክልና ህዝቢ ዝመሓደር ሓራ መንግስቲ ከተቐውም ብሓያል ናይ ምጽሓፍ ጥበቡ ዝጸውዐ ፔን ኣብ ምዕራፍ ቃልሲ እቲ ሃገር ዓብ ስፍራ ክሕዝ ኣኽኢልዎ እዩ ኣብቲ ግዜቲ ኣሜሪካ ኣብ ትሕቲ ግዝኣት ንግስነት ዓዲ እንግሊዝ ምንባራን ጉዳያ ዘይምዕራፎን ንተራ ዜጋታት ሃገሩ ብመንገዲ ቀሊል ኣጸሓሕፍኡ ንሓደ ትርጉም ዘለዎ ዕላማ ክለዓሉ ክገብር ጽቡቕ ዕድል ረኺቡ እዩ ሳልኡን ሳላኸለ ዕቱብ ንቕሎታትን ከዓ ሰውራ ኣሜሪካ ዘናኸሰት ቁልዒ ባርዕ ክትከውንን ኣሜሪካ ነፃ ክትከውንን ሓጊዙ ጽሕፍቲ ኮመን ሰንስ 4 ክፋላት ዘለዋ ጽሕፍትያ እስከ በተቀዳማይ ክፋላ ክንጅምር ቶማስ ፔን ፈለማ ሓደ መሰረታውን ኣገዳስን ሕቶ ይዘልዕል ሕብረተሰብ ዝበሃል መን እዩ መንግስትኸ ዝብል ሕቶ ብምቕማጥ ነዚ ክልተ ዝመስል ግን ከዓ ሓደ ሕቶ ብኣዝዩ መሳጢ መንገዲ ይምልሶ ንሕብረተሰብ ድሌት ወዲ ሰብ ከም ዝምስርቶ ንመንግስቲ ከዓ ክፍኣት ሰብ ከም ዝፈጥሮ ብምንጋር ከዓ ኣብ ዝርዝር ይኣቱ እስከ ንትንተና ፔን ልብና ሂብና ንርአ ንሕብረተሰብ ከመይልዩ ድሌት ሰብ ዝምስርቶ ብመሰረት ንሱ ዝህቦ ሓሳብ ሓደ ሰብ በይኑ ኣብ ዝኾነሉ ግዜ ካልእቲ ይደሊ ካልእቲ ምስ ረኸበ ክወልድ ይደሊ በቲ ሓደ ግልባጡን ከምኡ ሓንቲ በይና ኣብ ትኾነሉ ግዜ ካልኣይ ትደሊ ካልኣይ ምስ ረኸበት ከዓ ክትፈርን ክትፋረን ትብህግ ከምዚ ኢሉ ከዓ ቁፅሪ ሰባት ይበዝሕ ሕብረተሰብ ይፍጠር ኣብ ብዝሒ ጸገም ኣሎ ሓያል ንድኹም ይዕምፅ ክፉእ ሰብ ይቐትል ይዘምት ይሰርቕ ቀላል ዝነበረት ህይወት ምስ ነፍሲ ወከፍ ምውሳኽ ቁፅሪ ሰብን ምብዛሕን ሕልኽላኽ ይኣትዋ ኣብ ከምዚ ግዜ መንግስቲ ሕግን ስርዓትን ኣተኣታቴ ስርዓትን ርግኣትን ክፈጥረ ዝብል ምኽንያት ረኺቡ ይፍጠር በቲ ቶማስ ፔን ዝህቦ ትንተና ከምዚ ኢሉ ክፍኣት ሰባት መንግስቲ ዝብል ኣምር ክፍጠር ገዲዱ እንተኾነ ወላ እኳ ብሰሪ ሰባት ኣብ ሓድሕድና ንኸዶ ክፍኣት መንግስቲ ክፍጠር ይኽኣል እምበር ከም መንቀሊ ዕላምኡ ኣብ መንጎና ርግኣትን ሰላምን ከንግስ እዩ መንግስቲ ዝመጽእ በዚ መሰረት እዚ እውን እቲ ናይ ብሓቂ መንግስቲ ካብ መንጎና ዝመጽእ መንግስቲ ጥራዩ ክኸውን ዝኽእል ስለዚ መንግስቲ ማለት ካብ ህዝቢ ዝወፀ ንህዝቢ ዝውክል ኣካል ማለት እዩ በገባብ እንተሰሪሑ እቲ ጸሓፊ ነዚ ሓሳብ እዚ ብኸምዚ ዓይነት ክሰርዖ ከሎ ነቲ ብንጉሳዊ ቅርጽን ውሕዳትን ልዕሊ ሕብረተሰቢና ዝብሉ ሰባትን ዝቆመ መንግስቲ ንግስነት ዓዲ እንግሊዝ ክሃርም ኢሉ ምዃኑ ብርህዮ ብኸመይ ዝብል ሕቶ እንተሰዓበ ስለ ሕቶ ዝሰዓበ ሕቶይ ዝመስል
ምክንያቱ ብንክስነት ዝቆመ መንግስቲ ካብ ንህዝቢ ነቲ ንክስነትዩ ይዕዚዙ ሰዓየ ኣብዚ ምኮት እዚ ቶማስ ፔን ቀሊልን ባህርያውን መንፈሳዊ ሓሳብ ምምንቃል ሰባት ኣብ ቅድሚ ኣምላኽ ማዕረን ነፃን ኮይኖም ዝፍጠሩ እንተኮይኖም ከመይ ኢሎም እዮም ብመኻንነት ብሉፅ ዘርኢ ዝተፈላለየ ደረጃታት ክሕዙ ዝኽእሉ ኢሉ ይሓትት ኣብቲ ግዜቲ ብገለ ስውርና ልቢ ሰብ ካብ ሰብ ዝፍለእ ዝመስሎ ዝነበረ ህዝቢ ብቐጥታ ምስ ኣምላኽን ሃይማኖትን ኣተሓሒዝካ ትርጉም ዝህብ ሕቶን ሞጎትን ከተቕርበሉ ከለኻ ክሳብ ክንደይ ውፅኢታዊ ፍረ ክርከቦ ከም ዝኽእል ምግማቱ ብዙሕ ኣይጸግምን እቲ ጸሓፋይ እውን ነዚ ሓቂ እዚዩ መዝሚዙ ዝርዝራት ምጉት እቲ ጸሓፋይ ግን ኣብዚ ደው ዝብል ኣይነበረን እንግሊዝ ዕንጭቑሊት ኣሜሪካ ከላእ ከመይላ ንእሽቶ ንዓባይ ትገዝእ ከምቲ ትብሎ እንግሊዝ ንሳ ኣደ ወላዲት እንተኾይና ኣሜሪካ ከዓ ጓላ ኣደዶ ንጓላ ተሰራጥን ትቐትልን እያ ፈረንሳ ንእንግሊዝ እንተፈጢራታ እንግሊዝ ከዓ ንኣሜሪካ ነናብ ዝፈጠረካ ምግባር እንተኾይኑ ንምንታይ ደኣ ንሳ ዓዲ እንግሊዝ ግዝእቲ ፈረንሳ ክትከውን ዘይትመርጽ ዝብል ወሳንን ሰብ ምስ ነብሱ ተዛሪቡ ክርድኦ ዝኽእልን ሓሳባት ብምፍሳስ ትርጉም ዘለዎ ስራሕ ዓዩ ፔን ቶማስ ፔን ግን ሰውራ ጥራይ ከለዓዕል እቲ ሰውራ ምስ ተበገሰ ከዓ ከም ዝኾነ ይኹን ኣብ ዝብል ወጃሃላ ስራሕ ተጸምደ ይነበረን ንሱ ከም ጸሓፋይ ጥራይ ዘይኮነስ ከም ሓደ ዕላማ ዝደፍኦ ተቓላሳይ መንግስቲ ከቐውም እቲ ዝቐውም መንግስቲ ቀጥታዊ ውክልና ህዝቢ ኮይኑ ኣብቲ ሃገር ንጉስ ሰብ ዘይኮነ ሕጊ ባዕሉ ክኸውን ብንጹር ስእሊ ኣቐሚጥዎ ለውጢ ነቲ ለውጢ ስዒቡ ዝመጽእ ኩነታት ኣብ መወዳእታ ከዓ ነቲ ዝበሃግ ለውጢ ብኸመይ ተምጽኦ ሓንቲ ከየትረፈ ሲኢልዎ እዚ ኣገባብ እዚ ብዙሕ ኣድናቆት ክረክብ ግቡእ እዩ ምክንያቱ ዝበዝሐ እዋን ሰባት ኮነ ህዝብታት ነገራት ኣብ ምብጋስ ንፉዓት ኣብ ፈጽሚ ግን ሰንኮፋት ክኾኑ ብተደጋጋሚ ይረኣዮም ንኸምዚ ዓይነቱ ድኻም ቀንዲ ፈውሱ ከዓ እዚ ብቶማስ ፔን ዝቐረበ መሰረታዊ ሓሳብ እዩ ነገራት እንታይ ምዃኖም ምልላይ ብግዜም ብመስርዕን ወዲንካ ኣብ ምዕራፎም ምብጻሕ ንስዩ እቲ ምስጢር ዝኾነ ክዕየ ዘለዎ ዕዮ ዋጋ ከም ዘድልዮ ምፍላጡን ኣገዳሲ እዩ ሰውራ ብዘይ ዋጋ ክካየድ ኣይክእልን እዩ ኣብ ብዙሓት ከባቢታት እዚ ዘመናዊ ዓለም መዓት ወጻዓታት እናሃለወ ካብ ወጻዓኻ ብኸመይ ትገላገል እንታይ ዓይነት ቃልሲዩ ዘድልየካ እንታይ ዋጋ ትኸፍለሉ ብንጹር መልክዑ ስለ ዘይፍለጥ እዋ ድሓርከ ዝገደደ ክመጽእ ብዝብል ተዘርዚሩ ዘይተፈልጠ ፍርሒ ኣብ ድነ መግዛእትን ወጽዓን ዝነብር ህዝብታትን ሃገራትን ቁጽሩ ውሕድ ኣይኮነን ሃይማኖት ምጉት ስነ ፍልጠትን ካልኦት ጥበባትን ኣወሃሂዱ መልእኽቱ ዘሕለፈ ቶማስ ፔን ንመደናገሪ ነጥብታት ዓዲ እንግሊዝ ሰባት ስሞም ብምቕያር ጥራይ ካብ ጸላእቲ ናብ መሓዙት ክቕየሩ ኣይክእሉን እዮም ብትብል ሕፅር ዝበለት ሓሳብ ምቕያሩ ብፍላይ ኣብቲ እዋን እቲ ብዙሕ ሰማዕ እዝኒ ክረክብ ኣኽኢልዎ እዩ እዚ ኣገባብ እዚ ዝተኸተለ ጽሑፍ ብቐሊል ኣቀራርብኡ ነቶም ከንብቡ ዝኽእሉ ጥራይ ዝጠቅም ኣይኮነን እቶም ዘንብቡ ነቶም ኣንቢቦም ዘይክእሉ ክነግርዎም ከለዉ እውን ነቲ ሓሳብ ቁልባ ኣቢሎም ክርድእዎ ዘጽግም ኣይኮነን ውጽዓት ህዝብታት ዕድለኛታት እንተኾይኖም እምበኣር ከም በዓል ቶማስ ፔን ሓላፍነታውያንን ዕላማ ዘለዎምን ጸሓፍትን መራሕትን ክረኽቡለዎም ዝኸበርኩም ሰማዕቲ ንኣመጻጽኣ ሕብረተሰብን መንግስትን ዝገልጽ ሓሳባት ቶማስ ፔን ክንርኢ ጸኒሕና ሕጂ ከዓ ንክውን ኩነታት መንግስትን ትርጉማትን ተመልኪትና ናብ ኩነታትና ገጽና ከነብሎ መረዳእታ ንጥፈታት መንግስቲ
እትንሱ ክኽተሎ ዘለዎ ኣገባብን ሓላፍነታቱን ኣብ ነዊሕ ጉዕዞ ወዲ ሰብ ክውስኽን ክዓብን እዩ ዝርአ ብዘይካቶም ነብሶምን ድልየቶምን ቅድሚ ህዝብን ሃገርን ዝሰርዑ መለኽቲ ዝኽተልዎ ኣገባብ ምሕደራ ንምሕደራ ዝቆማ ትካላት ቁፅረን ክንደዩ እተን ኣብኣተን ዝሰርሑ ሰባት ከ ብሓቂ ደኸ ብቕዓት ዘለዎምን ብሕጊ ተማእዚዞም ዝዓዩን እዮም ዝብሉ መሰረታውያን ሕቶታት ኣቐሚጥካ ዝጅመር ምሕደራ ንስራሕ ሃገር ከፊኡ ኣይከፍአን እዩ ብኸምዚ ዝተሃንፀ ምሕደራዊ ቅርፂ ስልጡነት ዝህቦ ኣገልግሎት ስለ ዝዓብን ዕግበት ዜጋታት እውን መመሊሱ ስለ ዝረውን ማዕረ ማዕረቲ ብሉፅ ስራሕ ጠለብ ዜጋታት እውን እናወስኻ ስለ ዝኸይድ ቅርፅን ኣሰራርሓን ትካላት ምሕደራ መንግስቲ ብቅርፂ ኮነ ብተልእኾ ኣጸቢቕዩ ዝዓብን ዝተሓላለኽን ቀሊል ኣብነት ንምሃብ ጥራይ ሓደ ዜጋ ካብታ ብቐረባ ትብፅሖ ምምሕዳራዊት ከባቢ ጥራይ ክሓቶ ዝደሊ ጠለባትን ክወሃቦ ዝኽእል ኣገልግሎታትን ሓደ ክልቴልካ ዝዝርዝር ኣይኮነን መንግስትና ካብ ኩሉ ናይ ሰብን ተፈጥሮን ሓደጋታት ክሕልወናን ጽላል ክኾነናን እንጀሊ ብቑዕ ኣገልግሎታት እናሃበ ናብራና ከመሓይሾን መመሊሱ ከሰስኖን ንብህግ እዚ ብጥቕልል ዝበለ መልክዕ መፂኡ ዘሎ ነጥቢ ግን መንግስቲ ንምምሕዳራዊ ቅርጹ ብብቕዓት ብሕግን ቅንዕናን እንተሃኒፅዎ ጥራዩ ወትሩ ሰብ ዝሓዞ ነገር ፀፊፉ ስለ ዘይፀፍፍ ከዓ እቲ ንሕግን ቁኑዕ ኣሰራርሓን ሰሊኹ ህዝብን ሃገርን ዝሃሲ ተርእዮታት ብነፃ ማዕክናት ዜና ያዕ ክበሃልን መቐረምታ የድልዮ ከም ዘሎን ክንገር ይግባእ እዚ ዝርዘር ዘሎ ነጥብታት ኣብ መንጎ ህዝብን መንግስትን ልሙጥ ናይ ኣሰራርሓን ምርዳእን ባይታ ዝፈጥር ቀሊልን ክትግበር ዝኽእልን እናኾነ ግን ኣብ ከም ኤርትራ ሃገርና ፍጹም ጓና ነጥብታት ኮይኑ ነታ ውፅኢት መስዋዕቲ ዝኾነት ኤርትራን ህዝባን ንያታ ይዕሪቡ ሓማሽሽዋ ተሪፉ ይርከብ ዜጋታት ቁጠባውን ማሕበራውን ኣገልግሎታቶም ክረኽቡ ነዊሕ ሪጋ ምጽባይ ዘይስሉጥ ኣገልግሎታት ዝብሉ ኣብ ዝተቐልቀሉ ናይ ፈለማ ዓመታት ናጽነት ድኽመታት ሎሚ ነዊሕ ሪጋ ምጽባይ ሲትረፍ ዝወሃብ ኣቕሓ ኾነ ዝዕደል ኣገልግሎት ዘይብሉ እዋን ተበፂሑ ዜጋታት ካብ መንግስቶም ዝወሃቦም መቆነናት ምፍራሕን ሽቁረራን ማእሰርትን መቕተልትን ስደትን ሞትን ኮይኑ ይርከብ መቆጻጸሪታት ሕጋጋትን ሕግታትን ሓደ ክልተ ዘይበሃሉ ንጹራት መትከላትን ጌርካ ዜጋታት ዝተደላደለ ማዕረ ኣተሓሕዛ ዝህብ መንገዲ እናሃብካ ነቲ ብነዊሕ ታሪኽን ገድልን ስምረት ዝሕላግኡ ህዝቢ ኣብ ክንዲ ምስሳን ንባህግታቱ ዘምከነ ምስሉን ምስለ ሃገሩን ዝደወነ ጉዕዞ ኣብዚ ሕጂ እዋን ኣብ ዘሰክፍ ደረጃ ምብፅሑ ነቲ ኣብ ዘይንፈልጦ መጻእ ዘሎ ኩነታት መመሊስና ከም እንፈርሆ ገይሩ ከብድና ሓቂፉ ኣሳጺና ዘሎ ቃንዛ ዝተሰከመ ግናይ ትርኢት እዩ ቅርፂ ምሕደራታት ኤርትራ ከመዩ ዘለዎ ስልጣናት ከ ብብቕዓትን ሕግን ዘይዓየሉ ምኽንያት እንታዩ ካብ ዕለት ናብ ዕለት መልክዕ ኣሰራርሑኡ መመሊሱ ዝሓምቀሉን ህዝቢ ዝብደለሉን ምኽንያት ከ እንታይ ስለ ዝኾነዩ ዝብሉ ሕቶታት ስለ ሕቶታት ከሕተቱ ዝኽእሉ እኳ እንትኾኑ ኣብዚ ዘለናዮ ግዜን በፂሕናዮ ዘለና መድረኽን መልሲ የብሎምን ሎሚ ኣብ ኤርትራ ዘሎ መንግስቲ ዝኾነ መንግስታዊ ብቕዓት ዘለዎ ዕዮታት ከሰላስል ዘይክእል ዘይሰርሕ ኮይኑ ዘሎ እቲ ኣሎ ዝበሃል ዘሎ ስርዓት ኣልቦነትን ሳዕቤናቱን ከዓ ህያው ምስክርነት ናይዚ መግለፂታት እዚዩ ኣብ መንግስታዊ ዕዮታት ዝተዋፈሩ ሰባትን ዝምደብሎም ቦታታትን ቅርፅታትን ብመልክዕ ፈጻሚ ሓጋግን ፈራድን ዘይቆሙ ብምዃኖም ጥራይ ካብ ፈለምኡ እቲ ዝተበገሰ በረኻዊ ኣሰራርሓ ርሙስ ነይሩ ሎሚ ከዓ ሙሉእ ብምሉእ ተረይዑ ነቲ ብነዊሕ መንገዲ ምህናፅ ሃገር ተሃሲዩ ዝጸንሐ ህዝቢ ኤርትራ መምኽኔታ ዘይርከቦ ሕስረትን ሞትን ዝመልኦ ከቢድ ጾር ለጢጥወሎ ኣብ ግዜ ስርዓት ደርግ ኩሉ ዓይነት መግዛእታዊ ግፍዕታት ብምሮቱ ከሎ ኣብቲ ዝተዝገደደ ናይ ቀበሌ ምሕደራታት ከይተረፈ ምሕደራታት ንህዝብታት
ኣብ መሰረታዊ ጉዳያቶም ናቶም መትከላት ገይሮም ከም ዝሕዞም ዝገብር ቀዳዳት ነይርዎዩ ከምኡ ስለ ዝነበረ እውን እዩ እቶም ኣብ ናይ ኣመሓዳርነት ስልጣን ዝነበሩ ዜጋታት ምስ ሰውራ ብምስጢር እናተራኸቡ ዕምሪ ናይቲ ኣርሜን ኣብ ምሕፃር ክሳተፍሉ ዝኽእሉ ዝነበሩ ንባዕልኻ ትነብሮን ንዓኻ ዝምልከተካ ጉዳያትን ዘመሓድርን ዝውስንን ሰብ ኮነ ጉጅለ ብህዝባዊ ድምፂ ዘይምረፀሉ ምኽንያት ደኣ እንታዩ ብፍላይ ሓርነትን ናጽነትን ተረጋጊጽሉ ኣብ ዘሎ እዋን ሓንቲ ንእሽቶ ዓዲ ናብራኣን ህይወታን ዘካይዳ ዓዳዊ ሕግታት ኣለዋን ነይርዋን ኣብ ኤርትራ መሬት ሕርሻ ንመነመን ብኸመይ መንገዲ ይብጽሖ ጥሪትን ማልን በየን ይወፍራ ካብ መንገድታት እትዓዲ ስተት ዝበለ ሰብ ብኸመይ ይትሓዝ መን ኣበይ ይወፍር መን ከነት ሕግታት የተግብር ሓደ ብሓደ ዝነጸረን ንነዊሕ ዓመታት ዝሰርሐን እዩ ነይሩ ተኸታተልቲ መግዛእታት እውን ከፍርስዎ ኣይከኣሉን ስለምንታይ ደኣ ሎሚ እዚ ዓብዪ ሓወልታዊ ዓንድታት ብገዛእ ደቁ ዓንዩ ንኹሉ ክብርታትን መንበሪ መትከላትን ይዕኒዎ በብእዋኑ ነዚ ዝመስል ሕቶታት ብተደጋጋሚ ክሕተትን እቲ ኣመታቱ ክግመትን ጸኒሑን ኣሎን ሎሚ ግን ካብ ዝኾነ እዋን ንላዕሊ እዚ ኣካይዳ እዚ ከም ፀሓይ ቀትሪ ደሚቑሎ ስለዚ ከዓ እቲ ዝካየድ ቃልሲ ነዚ ነጥቢ እዚ መልሲ ኣብ ዝህብ ሸነኽ ከድምዕ ግቡእ እዩ ግዜኡ እውን እዩ ብሰናይ ዘርአተ ወልደ ዝተዳለወ መደብ ዓለም ከመይ ኣሎ ኣብዚ ይዛዘም ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ እዚ ትከታተልዎ ዘለኹም ኣብ ከተማ ፓሪስ ዝመደበሩ ብኢንተርነት ሳተላይትን ሓፂር ማዕበልን ዝፍኖ ሬድዮ ኤረናዮ ዝኸበርኩም ሰማዕትና ዝቕፅል መደብና መደብ ጠጥዖም እዩ ቅድሚኡ ግን ናይ ሎሚ ዜና ከዘኻኽረኩም ኣብ ዝተፈላለየ ከባቢታት ዓለም ዝርከቡ ኤርትራውያን ንህሉ ኩነታት ሃገር ብዝምልከት ተኸታተልቲ ኣኼባታት የካይዱ ከም ዘለው ከካቦትኡ ዝበፅሓና ሓበሬታ ኣመልኪቱ በዚ መሰረት ኣብ ከተማ ስቶክሆልም ብርክት ዝበሉ ኤርትራውያን ኣብ ዝተረኽብሉ ኣኼባ ኣብ ሃገሮም ሓድሽ ፖለቲካዊ ምሕደራ ክመጽእን ፕሬዚደንት ኢሳያስ አፈወርቂ ስልጣኑ ክረክብን ከምኡውን ኣብ ስደት ዝርከቡ ኤርትራውያን ንኹሉ ዘርብሕን ዝሓቁፍን ማሕበረሰብ ክምስርቱ ጸዊዖም ኣብቲ ብሰንበት 3 መጋቢት ዝተኻየደ ኣኼባ ብትንሳኤ ኤርትራ ዝበሃል ሓድሽ ጽላል ኤርትራውያን ኣብ ሸወደን ንምስራት ዝቃለስ ምትእኽኻብ ኮይኑ ካብ ዝተፈላለያ ከተማታት ሸወደን ዝተኣኻኸቡ ኤርትራውያን ተረኺቦም ኣባላት ኮንግረስ ኣሜሪካ ኣብ ኤርትራ ሓፂር ዑደት ኣካይዶም እቶም ኣባላት ሓጋጋ ኣካል መንግስቲ ኣሜሪካ ናይ ኤርትራ ዑደቶም ድሕሪ ምዝዛሞም ካብ ኣዲስ ኣበባ ኣብ ዝሃብዎ ቃል ኤርትራ ምስጢራዊት ሃገርያ ኮይና ጸኒሓ ኣብዚ ዝሓለፈ ኣዋርሕ ሓድሽ ምዕባለታት ተርኢ እኳ እንተላ ብፍላይ ኣብ ምኽባር ሰብኣዊ መሰላት ቁልጡፍ ምምሕያሽ ከተርኢ እንትስፈይሎም ንሳቶም ብተወሳኺ ሰራሕተኛታት ኤምባሲ ኣሜሪካ ዝነበሩ ዝርከብዎም ኣብ ትሕቲ ቀይዲ ዝርከቡ ሓያሎ ዜጋታት ኣብ ዝሓፀረ ግዜ ክፍትሑ ተስፍኦም ገሊፆም እቶም ኣባላት ሓጋጋ ኣካል መንግስቲ ኣሜሪካ ኣብ ናይ ኤርትራ ዑደቶም ምስ ሚኒስተር ጉዳያት ወፃኢ ኣማኻሪ ፕሬዚደንትን ምስ ሓላፊ ቁጠባ ህግደፍን ዝኣመሰሉ ሰበስልጣን መንግስቲ ኤርትራ ከም ዝተረኸቡ ሚኒስተር ዜና ኣቶ የማነ ገብረ መስቀል ኣብ ማሕበራዊ ሚድያ ኣብ ዘርግሖ ሓበሬታ ኣፍሊጡ እዩ ርክብ ቀዳማይ ሚኒስተር ኣብን ፕሬዚደንት አልበሽርን ንዘይተወሰነ ግዜ ከም ዝተናውሐ ካብ ከተማ ካርቱም ዝተፈነወ ዜና ኣመልኪቱ እቲ ርክብ ክልቲኦም መራሕቲ ንሶኒንኮ ሰዓት 9 ተመዲቡ ነይሩ እንተኾነ ንቀዳማይ ሚኒስተር ኣብን ፕሬዚደንት ኢሳያስን ሒዛ ዝተጓዕዘት ነፋሪት ኣብ ከተማ ካርቱም ክትዓልብ ፍቓድ ፕሬዚደንት ኢሳያስ ብዘይ ምዃኑ እቲ ርክብ ተሰሪዙ ክብሉ ዲፕሎማስያውያን ምንጭታት ሓቢሮም መንግስቲ ሱዳን ርክብ አብይ አሕመድን ዑመር አልበሽርን ከም ዝካየድን ጋዜጣዊ ዋዕላ ክገብሩ ምዃኖም ኣፍሊጡ ክነሱ ድሒሩ ግና እቲ ርክብ ከም ዝተናውሐ እምበር ዝኾነ ምኽንያት ኣይሃበሉን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና زخبرن زعززن سلامتنا تقبلوا فتوات هاتلت مدبنا كميك انيهم
زي توت الربع زغربلكم مدبكم مدب تطعميو نلمون كم تلمود نعهم الزناق عن مهرن زبن لا يتحس تدالينا أب مدب ساعتنا ترخبنا لنا كسافت أمي مدبنا مسانا حبيركم بخبر خطانه زعدمكم الدالاون أقرب المدب تسفيت يوهانسي سناي مكتال زي راديو إرنا دمس راديو إرنا سامراوي تخططال زانتا بتسفيت يوهانس معرف حدا قصر 4 أبز حلف خفال أسمرات نقدت مسمسات مسامراويات أموابيلهم أبت قبلا وجع كبلهم زماسين اتسامراو زدلي حتو اختمال قالو مس نفسها كم تسامعات مسيعاركو تواسو أسر حلو ساعات سلز أخلا كسوعو مسمسيه تتحاحزهم كم زواسو بس إحنا نيرنا بدحري أخا أبت من قدي مسمسينا تقعزو كم قدمهم يعلولي نبرون سامراوي وهاندبات موسى أبي وتحط تطلقادو تنبر مهلاوكا كسب كندي هارق صنيا بعين خادوخه ويبلب خمر أي بلز نزب الحطتات ملسه اللوكادو انت زي كوينو نبعل داويت كنا حتى مينا قدميو جن انت ملس كاين زبلز مخونه وا زي اسمرت انت داسميات كخت قرميا حجرت ملسي عايش أقات أمي أدى داويتون سمنايز فتوى حفتو أسمرات يتبهال داويت حدا هابتهم عدلين ياتاتيو أبو أديو أبناء هو التمكرو دحان زخاني من كحكو حتى زلهم سدرع بيتيوم أبو نقرات مخان أبي وانبر زحاشنا يتمرت عدل انت زركب مستتفت راوي نقحاتو تعابيتو يمترفان قناخ بكل زقرم أديو مشت تواسعو لممد أبصر حلو ندق أداريرا وهي مربع ويون هدموت قد فلوم كسرحي نابنا يدق حد رجاخ سقومين زبالسب كل قزي أفدق أخو فتيو حد أوان الناس لما مدخلو تريم نيرا كاب كل زبالس أناقر أبزا حسكايو سنف زي مخان بزعباز قد لكم زي كونه بزلكم كاخت كورعو لكم تبلم نيرا أب كم زوان سامراوي كم يحير مقرام زنقله سبات زنبر له سفرة جناح وسوسي لله وبوته ما يحزن بعلى اسمرت هاد داويت مسيل كم مبارك بستلامود 7 يوم فتر كبل نقحات تفترة أو مبار بتمرتي 5 متساء تمرتجن قال مسرت كنا ختستهاخل دقفة كامبر مستير نقحات هيكونان بالنيرو أبز حلفو سبات النقراتهم إننا مستوعال أزيو قلطفيو أبتو قزاوتهم أبويس أقايز بهالو حسير دوك سباي هذا سدراهم زي تحقز تقولعو أبي قد بتصحيهم اسكبلو تواسعو دو تمرت دو تبلو كبلوهم كالو هاي أبويس أقاي مسكين يوت بعال عينهم زلخاخم زلو سبات بلوم نيرو نقوح كاب زي مخان زعب مهسيت يلان هيوت بعل عينو من مسلتان منبار مالت كي نوعيل كام حدار كالو ترقوم كم زي بلو سلازرد قوام أب مغيرة هيوت قد يبلو من أب وقعتها نسراح قسقسو صحايا بتصد كل دما محدر أمي ملسو استزي كوينو كالعالم يبلو من ازغا أكوننا فتم عبيت كبتصح زب أمتونا يكونن سب انتاي كم زغودلو برقص انت زي فاليتو ابناء عوت مدرخ زلونا مسلو مسحمقو مستزهر دوسم في النقود حواقيف نبر عوت زمسل ودكات مخسب زمسل كسارة هابت زمسل دغنات عبيت زمسل دحرات تحنجيت كامن بارالو كيف لت كان زي مفلات كم تسقى مقصرون علو أبو قحتها أبت أيوب حوو خاب كتما مسموت أوزدك سلان إدي خوينو شقو تعواف كسمعن كالو حدش معرف زخفتو لزلو مسلو نيرو أيوب حوو أزيو بروخيو بعين سامراوي بزيكاتي أبت عدن أبت نابران زلو فقرن تزي كوينو بخالق
ዘውፃሉ የብሉን ወይዘሮ ለምለም ኢዮብ ኣዝዩ ምእዙዝ ኩሉ ዘሐጉሰን ነገር ዝገብረለን ስለ ዝኾነ ሓጎሰይ ኢለን እንጽውዖ ፈጣሪ ኣነ ንኽሕጎስ ይፈጢሩካ ድማ ብልኦ ንሱን ኣብ ልዕሊ ወይዘሮ ለምለም ፍሉይ ፍቕሪ ዘለዎ ዝደለዮ ገና ኣፈን ከይከፈታ ይዝርዳኣለን ኣብታ ምሸት ሙሴ ንሕቶታት ሳምራዊ ጭንቀት እዩ ዘስዕብ በጃ ኢለካ ከምዚ ዓይነት ሕቶ ድሕር ጂ ኸይትሓተኒ ምክንያቱ ዋላ ገዛ ምስ ከድኩ ብዛዕባኡ ሓስብ ኣለኹ ብኻልእና ንዕልል ኢልዎ ሓወስ ግርጭ ኢሉ ወረ እንታይ መጽሓፍ ኢኻ ተንብብ ዘለኻ ብቐዳማይ ንመምህር ዕድመ ወዲ ሰብ ካብ መዓስዩ ክጅምር ዘለዎ ኢልካዮ ክላስ ሙሉእ ካብ ዝተወልደሉ ክጅምር ኣለዎ እናበለካ በይንኻ ትካታዕ ነርካ እንታይ ኢኻ ትኸውን ዘለኻ ካብቲ ናይ ህይወት ምስትውዓል ዝተኸፍተሉ እዩ ዕድመ ክቝፀር ዘለዎ ኢልካዮ መምህር ሓቅኻ ዝበለካ ክትዕ ጸሊኡ እምበር ናይ ብሓቂ ኸይመስለካ ብድሕሪኡ ኣብዚ ዘለናዮ ደረጃ ምስ መን ክንነብር ግብኣና ኢልካና ኩልና ምስ ስድራና እናበልና ንኹልና ስሕቕካና ጽቡቕ ኢልኻ እምበጃኻ ኢለካ ምስ በለ ሳምራዊ ኣብ መንጎ መቑሳብ ሕጂ ምስ ስድራኻ ኢኻ ትነብር ዘለኻ ምስ በሎ ወላስኻ ኣይትጋገ ባዕልኻ ካብ ትምልሰለይ ክትሓታኒ ዘለካ ኣነ ምስ ስድራይ ይቕመጥ እምበር ኣይነብርኒ ኣነ ምስ ነብሰይ ምንባር ጀሚር ኣለኹ ዳርጋ ወዲ 1 ዓመት ኮይነ ሕጂ ዕድመይ ምቑፃር እንተጀመረ ግዚኡ በፂሕ እዩ ሙሴ ዓርከይ ገና ብዘይተፈጥሮ ሰባት እየ ዝዕልል ዘለኹ ማለት ኮዩ ብስጋ ዘይኮነ ብኣተሓሳስባ ገና ይተወለድካን ኣለኻ ኣብ ዲግ ዝበለ ክትዕ ኸለኹ እንደ ኣምና በጽሑ ኣምናትየ ዝበሃል ኣቦ ዳዊት ብልምዲ ግን እንደ ኣምና ኢሎም የምጽውዕዎ ነትገዛእ ናይ ምርኢት መዓልቲ ኣብ ምቕራቡ ስለ ዝነበረ ሙድንጓይ ሳምራውን ስለ ዘሻቖሎም ንሙሴ ልኢኸምሉ ኣብ ድርኮኺት እግሮም እናረገጸ ሙሴ ግምጥል ኢሉ ሕጂ ትሕቶታት ከይተልዕሎ ናብ ልምምድና ንእቶ ክብል ከሎ ዳዊት ቆብ ስለ ዘበሎ እሞ ድማ ግድል ዝመስል ሕቶታት ክፈትሕ ስለ ዝደሊ ነተን ሙሴ ኾፃ ወይ ክላዕላ ዘይደለየን ሕቶታት ክሰምዕ ተኸትኾ ሳምራዊ ድማ ሓውስዋ ዛምሲሉ ዳዊታ ሙሴ ክድቅሳ ይትደልየ እንዲኻ ወይ ምንባር ከም ዘፍርሖ ይተረዳእካን ኣሎ ማለት እዩ ሙሴ ንደር ኢሉ ንመን ንዓይ ሕቶቶም እንተደሊኻ ምስ በለ ዕድል ስለ ዝተኸፍተሉ ካብ ስክፍታውን ስለ ዝደሓነ በቃ በሉ ሎሚ ልምምድ ተዋስኦ ዘይኮነ ናይ ምንባር ልምምድ ክንገብር ኢና ዳዊት ምናልባት ጀሚርካዮ ዘለኻ መስለኒ ንኻልኦት ግን ኣዝዩ ኣገዳሲ እዩ ተጠማሚቶም ጸጥ በሉ ምስቲ ኽጽበይዎ ዘምሰዩ ሓድሽ ነገር ክህልዎ ኽእል እዩ ስለ ዝበሉ ቁርብነቶም ብስቕታ ረጋጊጾምሉ ዝተረበሹውን መሰሉ ናይ ነገር ቁልዕነት ከይከውን ድማ ዕትብ ክብል ደልየ ኣብ መድረኽ ዝንበብ ግጥሚ ባዕሉ ስለ ዘዳልወሎም ምርኢት ኣብ ምቕራቡ ምስ ዝኾነ እንተዘይተሳንዩ እታ ግጥሚ ሓዲጉ ንኻልእ ሰብ ስለ ዝህባ ኣብዛ ህሞት እዚኣ ዝተሃላለኾ የለን ግና ኣብታ ምሸት ከምኡ ዓይነት ሓሳባት ኣይተቐላቐሎን ድምፁ ኣብርኽ ኣቢሉ ምንባር ክንጅምር ኣለና ሓሳባት ከም ተኽልዮም ግቦእ ክነክን እንተረኺቦም ይዕንብቡ ኣብ ፍረ ድማ በጽሑ ሓሳባት ከተበግስ ዘይምኽኣል ግን ብዝተሓሰበልካ ክትጓዓዝ ምድላይ ንወዲ ሰብ ኣይተዓደለን ብእውነት ኣብ ፍረ ዝበጽሕ ሓሳባት ኣብ ምሕሳብ የለናን ድንቁርና ልክዕ ከም ሰልሚ እዩ መመሊሱ መርጎካ ክንቅየር ብምሕሳብና ጥራይ ዝፍጠር ዓብ ነገር ኣሎ ምኽንያቱ ካብ ዘይምሕሳብ ናብ ሓደ ደረጃ በፂሕና ኣለና ማለት እዩ ብዛዕባ ኣብ ከተማ ዘሎ ጽቡቕ ነገር ኣይኮንኩን ክዛርብ ደልየ ኣብኡ ንዓዘቕቲ ክህሉ ስለ ዝኽእል ውዱእ ገምጋም ክህብ ኣይክእልን እየ ኣብዚ ግን እታ ዝለዓለት መዛረቢት ኣርእስቲ ኩስቶ ንኹስቶ በትሪ ገይሩ ርእሱ ጭድድ ኣቢልዎ ኩስቶ ደኣ ንኹስቶ ለሚድዋ ኮታ ናብ ፍረ ዘብጽሕ ኣርእስታት ኣይለዓልን እዩ ክሳብ መዓሲና ኸ ነዚ እናደገምና ክንነብር
ፍليز بلايات أمامتاو كابهم سيوه أزن رأسو كالو حتى يزخونهم جن يبل سامراوي نحنا زوم دك سبيتي زبلونا بزيابونا عب سبات برقص كن فلق بعنايو مخنياتو رؤي زخاني محبراو تنسلو كوانت زيقوانا فنا مقبالو زيز أقمنا جن كباباوي محسايتي أبوشتنا اللو حدق زي سامراوي عديو كاك أدميو سقوما منبارن زيستو عالو سبوت نعاسكتا ود لملم مسبروو نفل ما قزي مقصارو زخبدن حرق عن النادرنا ديو رأيه أتن رأيين كم زي رأيها سمعين كم زي سمعا زخدا ورجا سبيتي أبتهم موتقن نبر تغيرا حق حيش تزستوعو للن كاك أدمي مهلاون تزفلتو نزغالاي موزوون ملسيلان ودي تتفلتوان بس سبعي كويو ودي تدانينكم سلام تبلو زنبركم كويو ورغن دي تدفريهم وتم دقهم بديتاتهم انت تسوعو انتين بالكم كملو سيقالون سغتاهم ويتقاقنا زي مبالهم دمها ملسوا وطعن نبعات جرب ربابلا سامراوي تعاني دزانيحو نبعاتن نحبسه نسغمو كان ددت راي معاسو كينكي ناي سبعين سبيتن سراح اندي خد سرحي نمنتاي تبخي أنا ولا بأخي تصوع أزيح بني قد فيهم نعنا قزانا بإيدن حيزه حرك أنا نكرس عن إننا تقادلها سحيبون كخيد فتسمي رسعون أبتا مشد ما زافت أميك جلبلتو نعنا سبات زي هاسيومن كنما مخمانا ينخلن بتخبل سانا زوصق علات مورال سب كم نسبر صلاة خمنة الريان فلتنا وأذان رأسه بوحلو لقابا بنت زي قريبو ناب صرف قرب أسمرتنا أبنات بله نابد داويت ناتمتها انت عينت سبات كم نخون كيف لتأتيها كبرتها بنا زلنا حمق كي رأيت نفعات تبلنا نفعات لزبلتنا تراي نفعات كنكون كنحمق كم زي بلنا تزغاغرنا سلازي كنت حساسة بلنان سلمتا كلنا ناس مرات كم نفتوى تفلتو له قالاتها خلق زيت عمات يوم نقدمي تزاسقو منبهر دحريت ملس حسابونا مسيحتلنا يتفلتن كلنا خان فتوى طعم الزراب اتزغل لخنسو نمنتا يحمق مزراب يقللنا نعاي كم زمسلني سلازي لمدنايو كل قزي اتزلمدك يقليل سلازي نتصبق نلمد يدلينا له أسخبل كله أتازفت واسبيتي أما كلهم كفيلا بأقرموت تمتون براد أنت مجقار ياتبلو قم نقرك علان تجمير دمها تسأني لا تسمعو مسنا حفتو وتأساسيرو أنت سمرت؟ إذن سمرت زبلو خنسي مسعبا خن تعمات سبات كم زخون كن مسفلت اليوم أسمرت دوز أولكن كبلا خلو أتتدق سلوم سناي تكبار كتقصلو زيارات التوابع سامراوي أتنحطتات كي ترسعن داويتيو استشاغل خمسل من الأخت زحلفة موسيقين من البات عايز كرانيان كبل تانيح خوان مو نعم حطنا غناتو نلومي خبس لسه زي بزحا حطتات كن الزرارة بلن كوب ملسي غنرقبلن دمها تسفى قبر نعاي كمل كتن دي بلد هسمرات نعاغي من ملاسون تخبيد الناخ ملكتكي قليل انت غينو جن تعزب تغواسيدكي مرة قوادي تقبرلنا انت خبيها تمسعو زغالات اسكبل الحراي نفتح حتتات اتو موسي من بار يفرحو اللوز بالكيغن اسر حاني صناح انتاي مسي وي موسي وديز فرحة كمو تروح مقصلة زي وصعا نموسي تبعات كتفترو لتقادلات قصل دا سامراوي ودي قصل سامراوي بونات بربي زفتوكم جناب حنت عنكيل كلل كمبال كنقلاقل سدز دليه كل جزي حد شار استيز مسلكم جنكا لأن بابرانا زعبا زقربولكم حجينا بحوتاتي كاتو
أبيوت حتوتات لكم دو حتوتاتكم ملسخ ترقبلو تفتنو ديهم ويتنت أنت إليزا لا ننبر مهلاونا كساب كندينا رقص أنيهتات مسيلا ترينين دي هذا لها نبر مهلاوي تايم الرقاقص لدي خايلو ننيرو كابناتو استفلي حساب كلوكم تسفى قبر بعين غاديو بلب خمر عايز بلسه أخلنا له إلو في شخ مسبلة داويت أنا بهوت بسو حتتات لني قد مستنا يبوين عدين زنبرا حتتات عبيعي بلو قال علي عوز من لسير خبان سحاق زمسل بخيات له زبزحنا بزعن كل نبر مسلني خنياتو سحقنا وينكن مرمريك قالنان بد إلو من نحلفوه هيوت قال سياز بلوغ تسمع كلها زيدن سيكونن ويدما نصور كخون أبتقال سيئدون كم ذهبو كاسمرو لهم تقبع بعلس بله إفريم هلو أبزاز مس حساب رأسهم نقنقو مسرعيهم من برر عدكم الله نسب بحساب كتسعرو خساب زي تبقسكم بحنساب من برا جمرنان مسيا بحسابات محير تهكيت لكا بزعب حد زعبا نويح كتحسبن مفتاح تركبنا يتفتنني خا ودامنا بلا مسيا أنا بزعبا زخليق حسب زدالي سامراوي تقبل عبيلو أتزي فتن كايو خمزي تخلو رقصانيا يدخون فتنو لحريقا عقمات مزن وان سلز حلفة بك أزم دكاي حج عرفو مو صباح كاسترفس في حكم ترادولو كلهم دما بحنساب حفلو مس قزفتي هالرستات بروخ ليتي تباهيلهم تفلاليو سامراوي أسمرت حفتو الزينة في قواس لزنمري بوغيا قزو بزحي مزغل عدا كساب حجي مسي ناتباهالا مسويزر لملم الرقي دوان أتر استي تناخي فنوس لزنبرا مالت مساس مرت نايم أمهات مدب بسحيت رادان أدوا زعمت مستودات يبحوي مساغا خون أنا خيدي بس من بلا ثقلا سلام غير كادك سنة مسبلا أسمرت بعينا سق كبل ملكت قبرت له أتا قال سلز حلفاقن بمطعنوش قروز تفتحي مسألة داويت مسكيناي بين عنقرر كبلو وانبر أبيك ردوه حدا معالتقن أبزحاشا خنتات كن الراخبينة حساباتو قن تنافقت يوم كل قزيمس حدثت حسابات لزقو عزقن إذا سلكنا براي هلوانيو نزن حتثات انتي ملسخون كدالو لاني كم أحفرهم من حسابات أسفيح كان يمقلاص لمدي كوكوارز يبلون أحفرهم شكر حدا معالتي كتمام من بارك بزيد عدلنا أبرسنا حنتخن نبرلا نخل تونا ون كتمان هناز زبولة زكرة حقويه نتتمنى زبلة أبوش طعم هناز المسلو إلن أسمرات قزو اللعا قناق بحباحي بالمهلاو رأيتو سمرا وحوي كن كيدنا حجي كندكس مسبلتو كتر شغلتها أب قمهت سلازتوه سمراوي كمثل أعين تخدنا وشتقن مليسو نقحة نعينهم نداويت نعفرهم نذكر دما كدكس اقادل نبرا زي راديو إرنا دمت راديو إرنا بسنك قالاتو مليونات قدايز قبري بروفيسور رومين دربيهم قالات صباح وننتم دينا روانداوي بروفيسور ريان ماجيسرا بزور ورم قالات شمونتم إتشح سبات هالي قوم تباهيلو بخالتشحن 10 تفريدو هوتيل رواندا ريان ماجيسرا أفردي مسكربه أنا كندا ينيره أبت أوان بلا أتقفعي أبشحن 994 يقادمو ريان جن أبشحن 909 بزتزاربو قاليتو تحيزو مجم نفيلم هوتيل رواندا زرعيه
كساب كندي زسكحكح قفعي كم زقات أما فلتيو عليه توتو أبرأس عليه توتسي زسك قفع فتسمو ليون ميجسرا أبلع لي عليه توتسي دودوع حتى لا بزبلا غاليو نبزحات من لا عالفت إيرو أب كل تشحن 10 غلطن عقبة هيباتوز انحت كندا أحلفها بطو نابهلو كنتاتنا نمسا أبوشت هزبنا كاب جبرتي ناب تقرنيا كاب تقرنيا ناب جبرتي كاب حما ناب أكله كاب أكله ناب سراي كاب مسلمنا ناب كريستنا مجاز صارفي كاب النابن زدر بزلو صباح وانا اللوديو كم بروفيسور ليون 150 رقص أنياه أب كندا ينيريت ملسي أوراجان هايمانوتن صباقو وقت قلس مسل كايو أب مرقص إخاءات يزبلو يبلين نايك ألات مللسن صرفنجن صباح نقو حلافنت وسيدكا كخون علوو كندا نليون مجسرا أحلفا خمزهابوتو نتوم أب فيسبوك كوينوم هزبي زتفانون زلهو عجاوهم كخونيو كاب تاريخ كنمهار سلزلنا كصحفة جديدة كاب نفسي كجمر بزيكا مسجدفن وحدات كادرتاتون مزخونة بهار امنات صلئي كهلوني دلن هتلر كاب نابوليون انتزمهارا متسعران هايلا مانديلا اسران شدشن لكاتيت كلتشحن 10 جعتن فتوات تخطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تسفانا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويوان قرب لكم تلالي وصحفات مزلو بتلمون دادراشانا نابريدي إرنا @gmail.com وي ريدي إرنا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبنايم الاختصاص انك تقدفوا لي كم تقولوا كزخاخركم دالي بسترفه بزمس ربوع أبت مساسال ساعتين بستفليت حسن كساب نراخب تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قطمتات درستاتن وازاتاتن زغربو خوينم اب هيوت نزقاطمو صقماتنا فتاتحومن عملخختانا معلتاوي هيوتنا تذكروتات مسنتن كالي ناطمامتانا بولقاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو رنا زخبركم سمعتنا نزس عزي تلالي زنبرا حفشاوي مدواتنا نمززام داقماي زينا انهو أب استفلالي كوابيتات عالم زركبو إيرتراوان نهلو كنتات هاجر بزملكت تختاتل تأخيباتات كايدو خمزلو كاكابوتو زبصحنا حبريتا أملكيتو بزي مسرت أب كتما ستوكولم بركز زبالو إيرتراوان أب سترخبولو أخيبا أب هاجروم حدش بوليتيكاو محدراك متسن بريزيدنت إسياس أفوركي سلطانو كركبن كومون أب سدز زركبو إيرتراوان نخلو زربحن زحقو فن محبرسب كمسرتو تصويعهم أبت بسنبت 3 مقابي استقايدة أخيبا بتنساء إيرترا زبهال حدش تسلال إيرتراوان أب شودن مسرات زقالس متأخاب كوينو كاب استفلاليا كتماتات شودن استأخخبو إيرتراوان ترخيبهم تمساسال أخيبا أب فرنسا زركبو إيرتراوانون زحلف ورحي أب كتمانانت ترخيبهم بدرج أهجرزو كلهم سبات نممراتن أب هلو كنتات هاجر بفلايك آن زحدش معبالتات بوليتيكا أب مونغو مرحت إيتوبيان إيرتران بزملكت كمزتايو إفلات منجستي إيرترا نتمس منجستي إثيوبيا زختمو سمعت تختلو أوشت هاجر زخون عينة بوليتيكا وتسجناتات كجبر بزي مخالو نايحلنا أسرات بزي مفتحو ننويح عمتات تدناقصون دقفتون زنبورون أقطعوهم كمزلو إفلات بفلايك بمستير مس منجستي إثيوبيا زقبرو زلو سمعتن زمدناتاتن نهزبو بزي محبارون أوراد ما نلولاونت هاجر أب حدقا زود تقولو زلوهم كم ملكات دوب كتكبرو بزي مقداسو كم منجستنا نرئيلو اوان أب كعيو زبلو وغنات قطرو من بركتا إيمت سخم زلو زفلت إيو
ኣባላት ኮንግረስ ኣሜሪካ ኣብ ኤርትራ ሓፂር ዑደት ኣካይዶም እቶም ኣባላት ሓጋጋ ኣካል መንግስቲ ኣሜሪካ ናይ ኤርትራ ዑደቶም ድሕሪ ምዝዛሞም ካብ ኣዲስ ኣበባ ኣብ ዝሃብዎ ቃል ኤርትራ ምስጢራዊት ሃገር ኮይና ጸኒሓ ኣብዚ ዝሓለፈ ኣዋርሕ ሓድሽ ምዕባለታት ተርኢ እኳ እንተላ ብፍላይ ኣብ ምኽባር ሰብኣዊ መሰላት ቁልጡፍ ምምሕያሽ ከተርኢ እንተስፈይሎም ንሳቶም ብተወሳኺ ሰራሕተኛታት ኤምባሲ ኣሜሪካ ዝነበሩ ዝርከብዎም ኣብ ትሕቲ ቀይዲ ዝርከቡ ሓያሎ ዜጋታት ኣብ ዝሓፀረ ግዜ ክፍትሑ ተስፍኦም ገሊፆም እቶም ኣባላት ሓጋጋ ኣካል መንግስቲ ኣሜሪካ ኣብ ናይ ኤርትራ ዑደቶም ምስ ሚኒስተር ጉዳያት ወፃኢ ኣማኻሪ ፕሬዚደንትን ምስ ሓላፊ ቁጠባ ህግደፍን ዝኣመሰሉ ሰበስልጣን መንግስቲ ኤርትራ ከም ዝተረኸቡ ሚኒስተር ዜና ኣቶ የማነ ገብረ መስቀል ኣብ ማሕበራዊ ሚድያ ኣብ ዘርግሖ ሓበሬታ ኣፍሊጡ እዩ ኣብዚ ዝሓለፈ 14 ዓመታት ንመጀመርያ እዋኑ ዝተኻየደ ዝዑደት ዝምድና ኤርትራን ኣሜሪካን ንምጽጋን ሓገዝ ዘለዎ እኳ እንተኾነ መንግስቲ ኤርትራ ኣብ ምኽባር ሰብኣዊ መሰላት ቁልጡፍ ለውጢ እንተዘየምፂኡ ፍረ ከም ዘይህልዎ ዲፕሎማስያውያን ምንጭታት የመልክቱ ርክብ ቀዳማይ ሚኒስተር ኣብን ፕሬዚደንት አልበሽርን ንዘይተወሰነ ግዜ ከም ዝተናውሐ ካብ ከተማ ካርቱም ዝተፈነወ ዜና ኣመልኪቱ እቲ ርክብ ክልቲኦም መራሕቲ ንሶኒንኮ ሰዓት 9 ተመዲቡ ነይሩ እንተኾነ ንቀዳማይ ሚኒስተር ኣብን ፕሬዚደንት ኢሳያስን ሒዛ ዝተጓዕዘት ነፋሪት ኣብ ከተማ ካርቱም ክትዓልብ ፍቓድ ፕሬዚደንት ኢሳያስ ብዘይምዃኑ እቲ ርክብ ተሰሪዙ ክብሉ ዲፕሎማስያውያን ምንጭታት ሓቢሮም መንግስቲ ሱዳን ርክብ አብይ አሕመድን ዑመር አልበሽርን ከም ዝካየድን ጋዜጣዊ ዋዕላ ክገብሩ ምዃኖም ኣፍሊጡ ክነሱ ድሒሩ ግና እቲ ርክብ ከም ዝተናውሐ እምበር ዝኾነ ምኽንያት ኣይሃበሉን መራሕቲ ኤርትራን ኢትዮጵያን ናብ ደቡብ ሱዳን ዑደት ኣብ ዘካየድሉ እዋን ኣብ ኤርፖርት ካርቱም ከዕርፉን ፕሬዚደንት አልበሽር ተቐቢሉ ሓፂር ርክብ ከካይዱን ተወሲኑ ምንባሩ ሰንበት 3 መጋቢት ምሸት ብቤት ጽሕፈት ፕሬዚደንት ሱዳን ኣብ ዝወፀ መግለጺ ተሓቢሩ እዩ እንተኾነ ፕሬዚደንት ኢሳያስ ብሰንክቲ ምስ ፕሬዚደንት አልበሽር ሓርፊፉ ዘሎ ዝምድናኡ ኣብ ከተማ ካርቱም ክዕርፍ ፍቓደኛ ብዘይምዃኑ ብቐጥታ ናብ ከተማ ጅባ ከም ዝተጓዕዝዩ ተገሊጹ ከም ዝፍለጥ ሱዳንን ኢትዮጵያን ብሓባር ንፕሬዚደንት ኤርትራ ክዓልው ወጢኖም ብዝብል ክሲ መንግስቲ ኤርትራ ዲፕሎማስያዊ ዝምድንኡ በቲኸዮ ጸኒሑ ሱዳን ምስ ኤርትራ ኣብ ዘዳውባ ከባቢታት ዓስኪሩ ዝነበረ ሰራዊታ ስሒባን ዶባ ከፊታን ክነሳ ናይ ኤርትራ ኤምባሲ ኣግና ዛጊት ኣይከፈተትን ስልታዊ ዝምድና ሱዳንን ኤርትራን በብእዋኑ ክበራበርን ክቐህምን ብተደጋጋሚ ንሓያሎ እዋናት ተራእዩ ዝኸበርኩም ተኸታተልትና ነዚ ሰዓት ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብ ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ